سلام كما يتنحم كبراتن كبرانن تخطاتلتنا ميديا أخبرتاو سلامتنا عبد الله خموي بتاعهم دابلنا لايك شير سبسكرايب بمقر ترانات ميديا كونوا بخبرن دعدمنا نو طبطابات نايلومي كم صعب كنا أربعة مينا أقدستنا تات بقدم تختل سراوت إثيوبيا استفلالي ورداتات كل الأمحرة مس حيل تدفانو وجه كم زجاجة قاليتو حيل تدفانو بوجنم بس حزق الطروات تدارات أبستقتلو ناي تخصم اللوات كم زكايرف لكم بداية استقتله مرحبانو زارب قينو أتو اسكندر نجاون زعاتهم نتيجة لزفت ما حيل تزاري والله سمعوا يا خم سراويت حرنت أورومو سرعة قدامي مستر أبي أحمد كل الأوروميا حدثتنا يتفعت بروجكتات كم زرقة قاليتو قبل يوم دمع ولقى كم ولقيت مقار حدا مخانو أبري والله زرزر النعزبة قد يتحول يو تي كم زيلم كله حدا مرخو تقدر زعاتي أبزي كربا معلتات زحات حيلتات منقست استعطلو متقعتي تزاري والله سراويت مكر حلب وقنو زحات عطوات يدم كم ذهبوا أفلي قالله توسخ حواريتات دالين علينا هو حد منقست بالتقنا نتناي بريتوريا وعلى سلام بمتحس تقراي قدت يفتر كم زلا قاليتو إذا كم زيلن كله ناي كل التقراي بيروتات أتا تسوعنتهم بريزيدنت كخون كم توسنة تفليت الله إذا اتكالاي زينانا أيو سمعوا يا خم أب معسكرات السودان سبعة تميت أب السعايلو بطاطات تحايل متقعتي زحت تقاتلهم أب معراب دارفور السودان أب موداتا ناي حلف سمون جميرو تخطط على متقعتات تستقتلوا سلاماوين سبعة علمية مخانم تفليت الله ورات تخطط التنات ميديا مسانا تنحم نزيومن قالت حبريتاتن سمعيهم سناي تانهيت سرايت مكلهن أب استفلالي ورداتات كل الأمحارة مس حيل تدفانو وجه كم زجاجة قاليتو حيل تدفانو بوجنم بس حزق الطروات تدارات أب استقتلوا ناي تخصم اللوات كم زكايرف لتم ودايت استقتله مرحفانو لزارب كوينو أتو اسكندر نجاون زعاتم نتقدس فرتم حيل تزاري بولو حيل تدفانو زمن حد نتفانو بزول أب استفلالي بوتاتات ناي تكلل وجه كاب جمرو أب حد ورحي قرار بولو أب زوان زيج بس حسب أو قدات أب كلت يوم وجنات زوات الصعبات كم زمن كتو بعليو أب وجم أشفاته بايل أب سوع بوتا هايدو رجعوا موجات تراوج مكل حال هذا كولونيل حوشو زحات كم استقتلوا جلت سمبيتو مالون أب زبوتا كبير قدات زبط حوج كم زنارة تفليت الله هاي تدفانو بزوج ببزح زوترو ناي منجستو تدارات كم زقتلي جلت ناي جدلن والكون هاوتن كم زماره هون يجلسو زعازي وجه سراوج مكل حال زوتو تتابع قا انت زيله أبتكلل ونعزمت از جبر كوا كبل تم بوتات زرزير الله أب سمين شو زوبا منس ما وردا أب سمين ولو زوبا رايا قبوردا لاست وردا دبو ولو زوبا ساينت أجبر أم حرا ساينت وريلو أب سمين قدام استفلالي بوتاتات أب مبرع قدام النارج النوقا دبر إلياس أبسي صار مدر ورداتات حيل تدفانو زجورم صنعت وقات زرزير الله عدد علوي وتحدراو مرحون زحات قتلنا زحات ماريخنا تتباس رحمنا قبل مزراو أكادت الله تراوي زوت مجلتي أب صنع عقد مهلاو زرد أقوى أنت هنا أب بحر دار تنحكم شن مهكر جنا أو تارجي الله زبل مبرهي يهبو أب زكربا معلتات تجارو ناي بيت منجستي ناي كابينة خن ناي دحنت بيت مهري أخيباتات سلام سفينو زبل يوم أب أم حرا كل زقطر زلو فينات ولتكاو فتح كركب سرعة ديلي زي مهلاو توصحي ناي فان حيلتات وتدراو أول أربعة زي مهلاهم كان مهنيات كويني قرب أب زكربا وان أفريكان إنتليجنس حيلتات فانو عسر شو حتى عبارات كوميتي زلوه على أول أربعة كفلوتو أب مدلاو مهلاهم كم سبب ذكريو أزي قداي حدنا فانو جنا الجون أجندة مهانو أي طرفن أب زكربا أب دبوب غندر استعطله مرح فانو كفيال لو دسي قداي دما أب مونغو مرح فانو مكساسات لكن مكبرات بمقار ناتفالو ميام زلو لزبلو ناي بلتقنا منغستي مقلتات سبو عقات أم فطير الله اتتكال ناي فيلد مارشال برهانو جلاون أب دبوب غندر زوبا تاج جاين وردا أب مونغو عطوات استفترة ناي ننحر حدام قتت أب كتما وللا بهر 15 عطوات كم استعطاتلو بقلت إفاو مقلتي أوتي نيرو تقلت مرحي بحايلي بلتقنا تفتما كم زخونا أقوى أنت تنقرأ كابتن فللي زلو مرح فانو على زخونا اسكندر نقا علامة بيسات إيام قتلم بمبال تزاريبو أتا اسكندر والكايت زملسة بحايلي إيلو زاوجة حايلي من مخانو قا تزي قلتا مزي زي قلتا عكال مزو قوينك سرحية زبلو ناي أم حرا كل القجلة من نتون أمرهن أبزي كربا بركاريت جنرال تفرى مامو دكع كمتي أب لعل هزبي أم حرا زكاتما نهل نهلونا حدقا كله هلونا حدقا كاب زلوهم كاب تقرايوهن كاب إرتا حايلتات بحبر نهن سرح سرعة يدفعنا الله كبل دحر مزرابو تقداي تزارم كم زنارقنا تذكر يو رعت قدام منيستر أبي أحمد أب كل الأوروميا عدش سنايت فات بروجكت ذات كم زرقها تراويت حرنت أورومو قليتو كابز يوم دما نولقا كم ولقايت مقبار عدا مهانو أمري هلا رعت ممرح أبي أحمد سرتتاتو قبنن حاسوتن مهانم إلوز جمر تمقلتي هزون أب كل الأوروميا حدش نايقتت سيران حاسوت زمتان كم زخفتا يرد كابز يوم اتهم بمسالينت استطاوسو اتهم إيدنا هيبنا نزبلوهم أولات سنة ذهبوا شلمات مهانو يحرم مقلات نتيناي بيهر قتت نمبلع زعلما إيو إلوه የአርበኛ ከፍ ያለው ደሴ በዓላማ ቢሶች ከጀርባው ተወግቶ በመሰዋቱ የተሰማኝን መሪር ሐዘን
መግለጽ እወዳለሁ። ወልቃይትና ራያን በኃይል እናስመልሳለን ከሚሉ ጽንፈኞች ጋር እንደሚሰሩ በአደባባይ ከመናገራቸውም ባሻገር ከጽንፈኞቹ ተልእኮና የጦር ቁሳቁሶች እየተቀበሉ ጦር እስከ ማዝመት መድረሳቸው ኣብዚ ቀረባ እዋን ኣብቲ ክልል ካብ ኣምሓራ ክልል ናብ ኦሮሚያ ክልል ክጓዓዝ ዝነበሩ ተሳፈርቲ ኣብ ገብረ ጉራቻ ዝተፈጸመ ምዕጋትን ኣብ ሁሮ ጉድር ወለጋ ዝተፈጸመ ናይ ቀረባ እዋን ቅትለትን ብምጥቃስ ኣቕሪብዎ እቲ ቀዳማይ ደረጃ ምርመራና ከም ዘረጋገጾ ንነብሶም ተጋደልቲ ሓርነት ኢሎም ብዝጽውዑ ጉጅለታት ገበን እቲ ምዕጋት ከም ዝተፈጸመ እዩ ክብል ዝገልጽ ቆላ እቲ ስርዓት ኣብዚ ጉዳይ ቀጥታዊ ተሳትፎ ከም ዘለዎ ይገልጽ። እቲ ስርዓት ነዚ ቦታታት ተደጋጋሚ ምዕጋት ክካየደሉ ዕላማ ሒዙ ከም ዝፈቐደ እውን ይገልጽ። ምፍቃድ ጥራሕ ዘይኮነስ እቶም ዓገድቲ ናይ ገበን ጉጅለታት ካብ እሱራት መውፅኢ ገንዘብ ዝቕበሉ ብመንገዲ ትካላት ባንኪ ናይ መንግስቲ ምዃኖም እውን ተቒሱ ቅድሚ 2 ዓመት ኣብ ኣዲስ ኣበባ ዝርከብ ሓደ ኤምባሲ ዘውፅኦ መግለፂ ስዒቡ ነቲ ገንዘብ ተኸታተልዎ ብዝብል ናይ ምኽሪ ሓሳብ ኣቕሪብና እቲ ናይ መውፅኢ ገንዘብ ኣብ ናይ ሓደ ወታደራዊ ኦፊሰር ድሕነት ሒሳብ ቁፅሪ ከም ዝተረኽበ እቲ ኣካል ኣብሪሁሎ። ብተመሳሳሊ ኣብ ኦሮሚያ ክልል ሁሮ ጉድሩ ወለጋ እውን ስርዓት ኣብዪ ኣሕመድ ዘሰልጠኖምን ዘዕጠቖምን ንነብሶም ብስንፋኖ ዝፅውዑ ኣካላት እቲ ቅትለት ከም ዝፈጸምዎ ድሕሪ ምግላጥ እዚ ቅትለትን ምዕጋትን ክልተ ዕላማታት ከም ዘለዎ የርድእ። ቀዳማይ ኣብ መንጎ ህዝቢ ኣምሓራን ኦሮሞን ግጭት ምፍጣርን ምትእምማንን ምጥፋእን እዩ። ካልኣይ ድማ ናይ ጸጥታ ቅልውላው ብምፍጣር ኣብ ክልል ኦሮሚያ ዜጋታት ብጽንፈኛታት ተቐቲሎም ብምባል ፖለቲካዊ ደገፍ ንምርካብ ዝካየድ ምዃኑ እዩ። ኣብ ሰሜን ሸዋ ዞባ ገብረ ጉራቻ ዝተኻየደ ምዕጋትን ነቲ ናይ ኦሮሞ ሓርነት ሰራዊት ንምውቃስን ኣብ ሁሮ ጉድሩ ድማ ቅትለት ብምፍጻም ንፋኖ ተሓታት ንምግባር ዝግበር መስርሕ እቲ ናይ ስርዓት ናይ ጎነፅ ግጭት ንምብላዕ ዝኽተሎ ፕሮጀክት ኣካል ምዃኑ እውን ገሊጹ። ሰራዊት ሓርነት ኦሮሞ ካልኣይ ናይ ኣብዪ ኣሕመድ ፕሮጀክት ኢሉ ዝተዋሰ ጉዳይ ድማ ወለጋ ከም ወልቃይት ምዃኑ እዩ። ኣብ መንጎ ክልቲኦም ገዘፍቲ ናይ ሃገር ክልላት ግጭት ንምፍጣርን ንምስፋሕን ዘይፍንቅሎ እምኒ ከም ዘየለ ዘረጋገፀ እዩ ዝብል እቲ ሰራዊት ሓርነት ወልቃይት ተጣይሙ ናይ ኣምሓራን ትግራይን ህዝቢ ደም ከም ዘቕበአ መንግስቲ ብልጽግና ወለጋ ከም ወልቃይት ብምጥቃም ናይ ወለጋ ኣምሓሮ መሰል ዝብል ሽፋን ብምሃብ መንቅስቓስ የካይድ ከም ዘሎ ይገልጽ። ሳብ ሕጂ ዝተፈተኑ ናይቲ ስርዓት ናይ ጥፍኣት ውጥናት ኣብ መንጎ ህዝቢ ኣምሓራን ኦሮሞን ዘሎ ሓድነት ፈሽሉ ስለ ዘይከኣሉ ሓደሽቲ ሴራታት የዳልው ከም ዘሎ ብምግላጽ ነዚ ሓድሽ ናይ ኩናት ቦታ ንምፍጣር ዘዳልዎ ዘሎ ጉዳይ ክልቲኦም ህዝብታት ብጥንቃቐ ክሕዝዎ ከም ዘለዎ ምኽሪ ይህብ። ሳልሳይ ናይ ቀዳማይ ሚኒስተር ኣብዪ ኣሕመድ ሓድሽ ፕሮጀክት ድማ ናይ ቄሮ ፎረም ዝተባህለ ኣኼባ ብምጽዋዕ ነቶም ተቃወምቲ ዝነበሩ ኣካላት ብምውሃድ ንምክፍፋል ዝግበር ዘሎ እዩ። ናይ ብልጽግና መንግስቲ ኣብቲ ዝገብሮ እየ ዝብሎ ምርጫን ተሳተፉ ኢሉ ኣብ ዝጽዋዕ ኮሚሽን ምክክርን ሕጋዊ ሽፋን ንምርካብ ነዞም ዝፈላልጦም ናይ ዘሎ ናይ ምስልን ተቃወምቲ ናይ ብልጽግና ፓርቲታት ምብዛሕ እቲ ናይ መወዳእታ ኣብቲ መግለፂ ዝተጠቐሰ ጉዳይ እዩ። እዚ ከምዚ ኢሉ እንከሎ ምሩኽ ወታደር ካብዚ ቀረባ መዓልትታት ጀሚሩ ብዙሓት ናይ መንግስቲ ሓይልታት ተቐቲሎም ዝብል መጥቃዕቲ ብምምልካት ተዛሪቡ ኣሎ። ሰራዊት ምክልኻል ብወገኑ ብዙሓት ዕጡቓት ኢዶም ከም ዝሃቡ ይፋ ገይሩ። ኣብ ክልል ኦሮሚያ ካብ ቀረባ መዓልትታት ጀሚሩ ጽኑዕ ዕግእ ከም ዘሎ ጸብጻባት የመልክቱ። ቅድሚ መዓልትታት ኣብ ምዕራብ ሸዋ ዞባ ሜታ ሮቢን ኣቡነ ግንደበረት ወረዳታትን ዝተኻየዱ ውግኣትን ዝበፅሐ ጉድኣትን ዘዛርብ ነይሩ። ብፍላይ ኦነግ ሸኔ ኣብ ፎርቶ ዝተባህለት ንእሽተይ ከተማ ናብ ዝርከብ ናይ ምክልኻል ሰራዊት ማዓስከር ብምእታው ዝተኸፈተ መጥቃዕቲ ስዒቡ ብዙሓት ናውቲ ኩናትን ወታደራዊ ኣጽዋርን ቁሳቁስን ሙሳዱ ከም ዝተገለጸ ዝዝከር እዩ። ካብ ኣቡነ ግንደበረት ብዙሓት ዝተቐተሉልን ዝተማረኹሉን ውግእ ብተወሳኺ ቶሌ ወረዳ፣ ጅጅጋ፣ ደገም እና ኩዩ ወረዳታት እውን ብዙሓት ኢትዮጵያውያን ዝተቐተሉሉ ውግኣት እዮም ነይሮም። ኣብቲ ናይ ሰሜን ውግእ ተሪፎም ካብ ዝተማረኹ ወታደራት ሓደ ዝገበሮ ዘረባ ድማ ኢትዮጵያውያን ዝፍጽምዎ ዘለዉ ዘየድሊ ናይ ነንሕድሕዶም ኩናት ጉድኣት ብንጹር ዘመልክት እዩ። ንኽልተ ሰሙን ንዝዘውር ነበርና ሸኔ ኣብዚ ኣሎ ተባሂልና ተላኢኽና ኣብዚ ምስ መጻና እቲ ንሳቶም ዝሃቡና ትእዛዝን ዘጋጠመና ሓይልን ሓደ ኣይኮነን። ኦነግ ሸኔ ተኹሲ ከፈተልና ቦታ ሒዝና ንሕና እውን ዲሽቃን ብሬንን ክንትኩስ ጀመርና። እቲ ናትና ዝነበረ ሓይልና ክቃወም ስለ ዘይከኣልን ካብ 50 ኣለቃን 100 ኣለቃን ጀሚሮም መራሕቲ ሻለቃ ውፁ ተበተኑ አንሰሓቡ ኢሎምና ናይ 100 ኣለቃን 50 ኣለቃን ውሕዳት መራሕቲ ተወቂዖምና ካልኦት ድማ ጠፊኦም ጫካ ኣትዮም ክንመጽእ ከለና 2 ዲሽቃ 10 ብሬናት 550 ወታደር ዝነበርና እንትኾን ዝተረፍና ግና ሚእቲ ኣይንኸውንን ብዙሕ ሞይቱ ንኣካላዊ ጉድኣት እውን ተቓሊዑ። እዚ ናይ ብዙሓት ኢትዮጵያውያን ወታደራት ናይ ብልጽግና ዘመን ታሪክ እዩ። ናይ ሃገር ሉዓላውነት ምድፋር ንምክልኻል ዘይኮነስ ፖለቲካዊ ፍታሕ ክረኽቡ ዝኽእሉ ውሽጣዊ ሽግራት ኣብ ልዕሊኡ እናተማጎቱ ክጠፍኡ ምግባር ካብዚ ቀረባ እዋን ኣብ ክልል ኦሮሚያ ዝቐጸሉ ዘለዉ ውግኣት ብምልካት ሰራዊት ምክልኻል እውን መብሪ ሂቡ። ኣብ ዝተፈላለዩ ቦታታት ኣባላት ኦነግ ሸኔ ኢዶም ከም ዝሃቡ ይገልጽ። ኣብ ምብራቕ ወለጋ ዞባ ጉዳያ ሌባ ኖኖ ቁምባ፣ ኣብ ምዕራብ ወለጋ ዞባ ገንጂ መነሲቡ ጃርሶ ከምኡውን ኣብ ዞባ ነጆም ምንቅስቓስ የካይዱ ዝነበሩ ናይቲ ጉጅለ መራሕትን ኣባላትን ምስ ሙሉእ ኣጽዋሮም ኢዶም ንሰራዊት ምክልኻል ከም ዝሃቡ
يقلص أبزي كرباوان أب كلام ولقا زوبا دالي وابرا وردا أب سمين شوا زوبا غورو جارسون إنا هيدوبو أبوتين أب مبرع شوا زوبا ليبن قطوالا وردا بوست وردا أب معراب جدي زوبا غلانا وردا شامولي أدا زنبرو ناي وق وناتاتون أزها خيرو هوهات منقست بلتقنا نتي ناي بريتوريا وعد سلام بمتحس أب تقراي قدشت يفتر كم زلا قاليتو أزي كم زيلون كله ناي كل التقراي بيروت ستا سوعنتهم البريزيدنت تخون كم ستوسنة تفاريتو أبزي كرباوان وكيل حوحات أبزي ترهبلو سمو أبزي تتواصلو جنرال تادس ورده أبزي تنتظر فيلم زنبرو سند تحرب بريزيدنت مفرامو أبزي كوناتات أزي ناقزياو من محدار حدش بريزيدنت مشامون ذكريو أزي من محدار وتيت ناقلتيام تفرارم تأكوا أنت هنا حوحات أبزي ترهبلو قنا قرمي يسمي معناتو أبز قالت سلم جنرال تادس وردن أبيت تحفتو أكبابلا كم زقبر اللومن دمساسالي تودب نخلت معالتي ناي ماكلاي كوميتي أخبا كم زكايدن يحرم فلاتو نسيعبو تمالي مقلتو تيو منقص فيدرال نتي ناي بريتوريا وعلم مفراس تخصي متحس أكايدو نهزبي تقراي يقاتيا كم زلي قلت ماكلاي كوميتي ناي ودب حوحات مس منقص تزرحبو انكو قمد ناي بريتوريا سمعنت مخانو بمرقات داقم أزها خيرو نتي بجنرال تادس وردز مرح حدش قزياو من محدار الأوهون خواتا آلاتن دقفتن نايتي بارتي زدل حقز كقبرو تصويعو حوحات أب مقلتيو أب تحت قوت عطوات حالتات زركو بوتاتات حران موتا ناي تقرا قزاتا حدنا نموحاس تمزاولتنا عدم نمملاسن لاي داقم هنصت سراحت نمكيادن زحاش عدل كم استفطرون يقلت وين قنا ملء متأمانن سلامن نمرقات نابل معاتن هنصت ديمقراطيا وسرعتن نمسجار كال زخل اتناي بريتوريا سمعنت بتهكل تكباراو خون كلو طرح مخانون ابري هلو ابز حلف عمتات بريتوريا سمعنت وصاي زخونن انغا منغستاوي سرعت زفرسن لحدنا حزب تግራይ ንምፍራስ ካብ ውሽጥን ወፃን ዝተዋሃደ ምንቅስቃስ ከም ዝነበረ ዝገለጸ ሕወሓት በቲ ዝተኻየደ ዝተዋሃደ ቃልሲ ሴራዮም ክፈሽል ከም ዝጀመረውን ይገልጽ ንኣብነት ኣብ ዝሓለፉ 2 ዓመታት ተዋህቦ ጠለኾ ብግቡእ ክዋጣ ዘይከኣለ ናይ ትግራይ ግዚያዊ ምምሕዳር መሪሕነት ተቐይሩ ሌተናል ጀነራል ታደሰ ወረደ ፕሬዚደንት ክልል ትግራይ ግዚያዊ ምምሕዳር ምዃኖም እውን ኣዘኻኺሩ እቲ ውድብ ዝገበርክዎ ዝብሎ ቃልሲ ንናይ ትግራይ ግዚያዊ ምምሕዳር ቀንዲ ሓላፍነት ተቆጻጺሩ ዝጸንሐን ሕወሓት ጉጅለ ኢሉ ዝተቐሶ ኣካልን ብብሄራዊ ክድዓቱ መቐልበሲ ተጠቒምዎ ከም ዝነበረ እውን ይገልጽ ብመሰረት ስምዕነት ቀጻልነት ዘለዎ ሰላም ንምርጋጽ ኣብ ዝግበር ጻዕሪ እቲ ዝድለ እጃምና ንምውጻእ ድልዋት ኢና ክብል እውን ኣብሪ ኣሎ እዚ ከምዚ ኢሉ እንከሎ ናይ ክልል ትግራይ ቢሮ ጸጥታ ተጸዋዕነቶም ንፕሬዚደንት ክኸውን ከም ዝተወሰነ ተፈሊጡ ሓድሽ ተጣየሸ ናይ ትግራይ ክልል ግዝያዊ ምምሕዳር ፕሬዚደንት ሌተናል ጀነራል ታደሰ ወረደ ካብዚ ቅድም ባዕሉ ዝመርሖ ዝነበረ ናይ ሰላምን ጸጥታን ሴክሬታርያት ተዓጢፉ ኩሎም ናይ ጸጥታ ቢሮታት ተጸዋዕነቶም ንፕሬዚደንት ክኸውን ከም ዝተወሰነ እዩ ተገሊጹ ካብዚ ቅድም ዝነበረን ልዕሊ ሓደ ብምኽትል ፕሬዚደንት ማዕርግ ዝወሃብ ሓላፍነት ዝነበረ ቀርዩ ሓደ ምኽትል ፕሬዚደንት ጥራሕ ክህልው ከም ዝተገብረ እውን ይገልጽ ምስ ኣባላት ካቢኔ ኣብ ዝነበሮም ዘተ እዚ ሓድሽ ኣወዳድባ ነቲ ዝነበረ ኣሰራርሓ ሙሉእ ብሙሉእ ዘፍርስ ዘይኮነስ ዘየልዩ ሰንሰለታት ዘሳጉም ምዃኑ እዩ ተገሊጹ ጀነራል ታደሰ ወረደ ካብዚ ቀረባ እዋን ጀሚሩ ዘዘራርብዎም ዘለዉ ኣካላት ሎም እውን ምስ ወከልቲ ማሕበረሰብ ንግዲ ከም ዝተዘራርቡ ተሰሚዑ ብጥሜት ዝተጠውዑ ሰባት ኣብ ዝርከበሉ ናይ ሱዳን ማዓስከራት ብዝተኻየደ መጥቃዕቲ ብዙሓት ተቐቲሎም ኣብ ምዕራብ ዳርፉር ሱዳን ካብ መወዳእታ ናይ ዝሓለፈ ሰሙን ጀሚሩ ብተኸታታሊ መጥቃዕትታት ዝተቐትሉ ሰላማውያን ሰባት ዕልሚቲ ምዃኖም ተፈሊጠሎ ካብቶም ዝሞቱ ድማ 20 ዝኾኑ ህፃናትን ናይ ጥዕና ሰብ ሙያን ምዃኖም ውድብ ሕቡራት ሃገራት ኣፍሊጡ እቲ መጥቃዕቲ ሰንኪ ነናይ ሕድሕዶም ኩናት ኣብ ዝገዝኦምን ንብረቶምን ተበዛቢሎም ሰባት ኣብ ዘዕቐቦም ኣብ ከተማ ኤልፋሸርን ኣብ ቀረቡ ዝርከቡ ክልተ መዕቆቢ ማዓስከራትን ከም ዝተፈጸመ ተገሊጹ ፈጻሚ እቲ መጥቃዕቲ ድማ ሓይሊ ህጹጽ ደገፍ RSF ከም ዝኾነ ተሓቢሩ ሓይሊ ህጹጽ ደገፍ ብወገኑ ወንጀላውያን ተመሳሲሎም ዝንቀሳቐሱ እዮም ክብል ውዳቐ ኣቕሪቡ ዘምዘምን ኣቡሾኹን ዝተባሃሉ ማዓስከራት ልዕሊ 700,000 ስደተኛታት ከም ዘስተኣናገደ ገሊጹ ካብዚኦም እቶም ዝበዝሑ ብጥሜት ተቐጣቂዖም ኣለዉ እቲ ልዕሊ 12 ሚልዮን ሰባት ካብ መነባብሮም ዘፈናቐለ ናይ ሱዳን ኩናት ንበዝሒ ሚልዮናት ዜጋታት ንጥሜት ተቓሊዖም ይርከቡ ኣዘራራቢ ትግራዋይ ኮሎኔል ገብረ ጻድቕ ገብረ ዓዴት ምስ ሻዕብያ ዝግበር ርክባት መሰረት ብምግባር መልሲ ይብሎ ኣዘራራቢ ሓደ ካብ ኣመራርሓ ሰራዊት ትግራይ ምዃኑ ዝገልጽ ተጋዳላይ ገብረ ዓዴት እዋናዊ ኩነታት መሰረት ብምግባር ንጋዜጣ ወይን መልስታት ይበሎ ኮሎኔል ገብረ ጻድቕ ወይ ገብረ ዓዴት ኣብ ዘረቡ ሰራዊት ትግራይ ንምፍራስ ዝተፈላለዩ ጠቕነታት ይካየዱ እዮም ዘሎ ብፍላይ ኣብ ጉዳይ ምስ ሻዕብያ ዝግበር ርክባት መሰረት ብምግባር ተሓቲቱ እንትምልስ እዚ ኣካል እቲ ብሄራዊ ክሕደት እዩ ክብል ገሊጹ ኣሎ ኣመራርሓ ሰራዊት ምስ ሻዕብያ ርክባት ይገብሩ ኣለዉ ዝብል ክሲ ዝኾነ መረዳእታ ክቐርበሎም ዘይኽእል እዩ ክብል እዩ ገሊጹ ዘሎ እዞም ምስ ሻዕብያ ርክባት ይገብሩ ኣለዉ እዮም ዝብሉ ወገናት ኣካል እቲ ብሄራዊ ክሕደት እዮም ኣብ ልዕሊ ህዝቢ ትግራይ ሓደጋ እዮም ዝጽውዑ ዘለዉ ብምባል ድማ ምላሽ ይበሎ ኣነ ብዘለኒ ናይ ውልቀይ ርእይቶ ዝኸም ዝበለ ዘረባ ዝዛረቡ ሰባት ዕብዳን እዩ መቐጸልታ ናይቲ ብሄራዊ ክሕደት እውን እዩ ምንም ዓይነት መረዳእታ ዘይብልካ ከለም ስከለ ይራኸበሎ ከለ ከምዚ ይገብረሎ ኢልካ ምንም መረዳእታ ዘይብልካ ንህዝቢ ትግራይ ጠቕላላ ዳርጋ ምውንጃል እዩ ነተመራርሓ ሰራዊት
ወይ ንሕወሓት ሞንጃል ጥራሕ ኣይኮነን ብሄራዊ ረብሓኻን ንህዝቢ ትግራይን ዘለካ ንዕቐትን ዝድላይ ይኾን ኢልካ ኣብ ልዕሊ ህዝቢ ጉድኣት ንኽበፅሕ ምብያን እውን ይመስለኒ እንተገደደ እኮ እንተገደደ ሓደ ህዝቢ ሓደ ቃልሲ ናይ ባዕሉ ክላሲፋይድ ዝበሃል ነገር ኣሎ ኣብዚ ናይ መኸተ እዋን ዝተሓዝ ክላሲፋይድ ዝበሃል ነገር ኣሎ ኣብ መወዳእታ ነቲ ሚድያታት ዝህልወን ልመንጠኽ ክገልፆ እምበር እንተገደደ እቲ ህዝቢ እዚ ከም መራሓ ዝፈለጥካዮ ነገር እንተልይውን ከም መራሓ ክትሕዞ ዘይየጥለልካዮ ዘይትፈልጦ ነገር እንተልይውን ዘየጥለልካዮ ንዘይምዝራብ ምቁጣብ ኣብ ልዕሊ ህዝቢ ሓደጋ ዘብፅሕ ነገር ግን ስኻ ብተውፀቓል ህዝቢ ሓደጋ ንኽበፅሖ ምግባር ብሄራዊ ክሕደት እዩ ሰምዖም ኣለኹ ካብ ዓበይቲ ጀሚሮም ምስ ከለ ተራኺቡ ምስ ኤርትራ ተራኺቡ ከምዚ ዝብሉ ክሕደት እዩ ኣብ ልዕሊ ህዝቢ ክሕደት እዩ መን ምሕጓስ ይዘረባ ዝዘረብ ዘሎ እዩ ህዝቢ ትግራይ ናይ ማንም መጣቕዒ ኣይኮነን ናይ ማንም ደጋፊ ኣይኮን ሰላም እዩ ዝደሊ ነቲ ደጊፉ ውግእ ክህሎም ትግራይ ዘይደሊ ህዝቢ እዩ ዘይደሊ መራርሓን ዘይደሊ ሰራዊትን እዩ ዘሎ ስለዚ ትዕብዳን ኣብ ሚድያታት ይረአዩ ትዕብዳን ኣብ ሶሻል ሚድያ ነጠፍቲ ኣብቶም ሜይንስትሪም ሚድያ ነጠፍቲ ሕዘን መራርሓ ዝነበሩ ሕዝብ ዘየለዉ ሰባት ብግልፂ እዮም ዝዛረቡ ክሕደት እዩ ብስሩ ነውሩ እውን እዩ ነውሪ እዩ ንሕና ንፈልጦ እኮ ምሽጥር እንተልይውን ምሽጥር ሕሊፍካ ንዘይመሃብ መልሓሶም ናይ ዝቆርፁ ጀጋኑ ተጋደልቲ ውድብ እዩ ክቡራትን ፍትዋትን ተኸታተልቲ ዜናታትና ነዚ ሰዓት እዚ ዘተኣኻኸብናዮም ዋናዊ ሓበሬታታትን ዜናታትን ነዚ ይመስል ነይሮም ንምክትታልኩም እንዳመስገንና ላይክ ሼር ሳብስክራይብ ብምግባር ስድራናት ሚድያ ክትኮኑ እንዳዓደምና ብኻሊእ እዋናዊ ምዕባለታትን ዜናታትን ክሳብ ንራኸብ ሰላም